ሎሚ ዓመት ንመበል 35 ግዜኡ ዝተኻየደ ዋንጫ ሃገራት ኣፍሪቃ ብዓወት ሃገራዊት ጋንታ ሴኔጋል ተዛዚሙ። ሴኔጋል ኣብ ድራማዊ ናይ መዛዘሚ ግጥም ንኣኣንጋዲት ሃገር ሞሮኮ 1-0 ስዒራታ። ሞሮኮ ኣብ መወዳእታ ደቂቕ ተወሳኺ ግዜ ስሩዕ 90 ደቓይቕ ጸወታ ቅድሚ ምዝዛሙ ፍጹም ቅላዕ ኣባኺና። በዚ ዝተዋህበ ፍጹም ቅላዕ ሕጉሳት ዘይነበሩ ሴኔጋላውያን ተጻወትቲ ብኣሰልጣኒኦም ፓፐ ቲዮ ተመሪሖም ካብ ጸወታ ወጺኦም ናብ መቐየሪ ክዳውንቲ ኣምሪሖም። እንተኾነ ድሕሪ ምትእትታው ሳድዮ ማነ ናብ ሜዳ ተመሊሶም። ኣብ ተወሳኺ ግዜ ብሽቶ ፓፐ ገይ መሪሓ። ድሕሪ 22 ዓመታት ናብ ፍጻመ ዝበጽሐት ሞሮኮ ድሕሪ ሓሙሽተ ዓሰርተታት ዓመታት ነዛ ዋንጫ ክትዓትር ዝነበራ ሕልሚ በኒኑ ተሪፉ። በዚ ድማ ንወርሒ ዝጸንሐ ዋንጫ ኣፍሪቃ 2025 ብዘይተጸበናዮ ድራማ ተዛዚሙ። በዚ ዝብሎ ዘሎ ብህንዱድ ደብዳብ ድዩ ወይስ መጥባሕታዊ መጥቃዕቲ ብምግባር ያኢ ንሻዕብያ በቲንካ ንዓሰብ ወሪርካ ከም ናይ ራሻ ኣብ ዩክሬን ክሪምያ ዝገበርዎ ወደብ እንዳማትካ ጎቢጥካ ክትደራደር እዩ እቲ ዝሓልሞ ዘሎ። እዚ ለኽባጥ ኣብ ዝሓለፈ 20 ዓመታት ኣብ ህዝቢ ኢትዮጵያ ዝነበረ ሕማም ባሕሪ ብተዛማዲ እናሃደ እንከሎ ህዝብታት ኢትዮጵያ ርድኢት ብምስፋሕ ኣብ ሰናይ ጉርብትና ክብገሱ እናተጸበና ንሱ ንዝነበረ ሕማም ዓሰብ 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 እናበለ ናብ ደግሲ ንምእታው ዝገበሮ ውሁድ ጎስጓሳዊ ስራሕ ብውልቁ ኣብይ ዝሕተተሉ እዩ። ህዝቢ ኢትዮጵያ ኣይኮነን ናይ ኣብይ ኣሽካዕላል ኣብ ልዕሊ ሃገር ሰማእታት ህዝቢ ኤርትራ ንኣብይ ብቂም ንኸይስሉ ዋግኡ ክህቦ ምዃኑ ካብ ስሩ ነብሱን ወለዶኡን ኣሰር ዘይብሉ ክምሕዎ ከም ዝኽእል ኣይተረድኦን መስለኒ። ከቢድ ጉዳይ ንውልቂ ስድርኡ ዝልክም ውሉድ ወለድኡ ዘሕትቶ ከቢድ ጉዳይ ተንኪፉ ከም ዘሎ ክፈልጥ ኣለዎ። ፖለቲካ እዩ ኢልካ ብዝተዛረብካዮ ምኻድ ከም ዘየለ ክርድኦ ነይርዎ። እዚ ካብ ኣተዓባብይኡ ዝተበደለ ንቀርኒ ኣፍሪካ ጓሓፍ ኮይኑ ተደፊእዋ ዘሎ ሰብ ምንቅልዋጥ ካብ ቁልዕነቱ ኣብ ባሻሻ ዝዓበየሉ እዩ። እዚ ወዲ መጀመርታ ናጽነት ወያነ ዝኣተወትሉ ናብቲ መዓስከራት እናኸደ ሽጋራ፣ ቆሎ ዳቦ እናሸጠ ካብቲ ህዝቢ ናብ ወታደራት ዘረባ እናቀባበለ ኣቓልቦ ዝረኸበ፣ ደሓር ወያነ ካብ ተወለድቲ ብሄር መሓፍስቲ ዝኾንዋ ሰባት ስለ ዘይትጸልእ በዚያ ነዚ ቆልዓ ባሻሻ ከቲባቶ። ኣብ ካልእ ህሉው ስድራ ቤታዊ ድሕረ ባይታ ሓዳር ኣብይ ዝምልከት ወያነ ዝቐድሕዎ ሰነዳት ኣቲና ኣይንዛረብን። ግና ክትሰምዖ ዘይትብህጎ ንንእሽተይ ረብሓ ክብል ክብሩ ዝሸይጥ ኩሉ ነገሩ ሰነፍ ሰብ ምዃኑ እዩ። ኣብይ መሽረፈት ትወጻ ዲኻ እዛ ዓመት እናተባህለ እዩ ዝድረፈሉ ዘሎ። ይኸርም ዲኸ እዛ 2026 ዓመተ ምህረት ይሰግራ ድዩ? ምጉሓፉ ከም ዘይተርፎ ርዱእ ኮይኑ መወዳእትኡ ግና ከመይ ይኸውን? ክሃድም ድዩ? እንተዘይሃደመኸ ኣብ ኣዲስ ኣበባ ክተሓዝ ድዩ? ክቕንጸል ወይ ብጾቱ ክቕተል ድዩ? ወይስ ኲናት እንተኸፊቱ ክማረኽ ድዩ? ፕሬዝደንት ኢሳያስ ነዚ ወስላት ቆልዓ በሻሻ ሰነፍ ነዳይ ፈራሕ ስሱዕ ብምባል ዓቐኑ ዝኾነ መግለጺ እዩ ከዲንዎ። ኢሳያስ ከምዚኣ እንተኢሉካ ካላስ ወዲእኻ ኣለኻ ንክትጓሓፍ እታ ማህተም ተሃሪማ እያ ማለት እዩ። ኣብይ ክትድርበያ። ኣብ ኮሌጃት ኬድና ዝተምሃርናዮ ኲናት ኣይኮነን ብግብሪ ተማሂርናዮ ታሪኽ ባዕሉ ዝምስክሮ ኣሎ። ኣብ ከምኡታት ነገር ኣይንኣቱን ኢና። ብኸምዚ ዓይነት ጠልቀፍቀፍ ናይ ስድታት ኣቀራርባ ኣብ ኲናት ኣይንዕደምን ኢና ኢሉ ገሊጹ እዩ ፕሬዝደንት ኢሳያስ ኣፈወርቂ። እንተኾነ እዚ ኣብይ ዝብልዎ እንዶ ዘይብሉ ዕቡድ ፍጥረት እዩ። ትርጉም ኲናት ዝርድኦ ኣይኮነን። ቅድሚ ገለ ሰሙናት ንጀነራላቱ ኣብ ዕጹው ኣኪቡ ኣብ ኤርትራ ኣብ 28 ቦታታት ዕላማ ጌርና ክንሃርም ኢና ክብል ተሰሚዑ። ቅንይ ኢሉ ድማ ናብ 32 ዒላማታት ክብ ኣቢልናዮ ኣለና ኢልዎም። ነዚ ትማሊ ኣብ ክልል ትግራይ ኣጋጢሙ ዝርከብ ዘሎ ኩነታት ምስ ኤርትራን ምስ ሻዕብያን እናተሓሓዝካ ኣብ ማሕበራዊ መራኸብታት ዝግበር ዘሎ ዘይኸውን ጸለመታትን ሓሶታትን ነብሲ ወከፍ ኤርትራዊ ጽቡቕ ገይሩ ክፈልጦ ስለ ዝግባእ ነዚ ጉዳይ ዝምልከት ኣገዳሲ ሓበሬታን ምዕባለታትን ናባኹም ከብሎ። እቲ ትማሊ ኣብ ክልል ትግራይ ተሰሚዑ ዝርከብ ዘሎ ጉዳይ ሓደ ጀነራል ናይ ክልል ትግራይ ህወሓትን ወታደራውያን ኣዘዝቲ ናይታ ክልል ኣብ ትሕቲ ቀይዲ የእትዮም ናብ ኤርትራ ወሲዶሞ ዝብል እዩ። እዚ ሓበሬታ ውጹእን ውዱቕን ሓሶታት ምዃኑ ነብሲ ወከፍ ኤርትራዊ ክፈልጥ ይግባእ። እዚ ጉዳይ ክስካብ ክንደይ ሓሶት ምዃኑ ክልተ ሓበሬታታት ኣብ ገጻት ፌስቡክ ብናይ ስርዓት ብልጽግና ኮራኹርን ኣኽላባትን ተወለድቲ ክልል ትግራይ ሰፊረን ዝርከባ ዘለዋ ናባኹም ከብለን እየ። እቲ ቀዳማይ ብዛዕባ እዚ ጉዳይ ተዛረበ መዘክር ኣባዲ ዞሞ ወዲ ምሩኽ ክኸውን እንከሎ ንጉዕሽ ገብረ ማሾ በየነ ጸዊዑ ንምእሳር ኣብ ፍጥጥ ኣትዮም ምንባሮም ተዛሪበ ነይረ ዓንተዎ። ንጉዕሽ ገብረ ኣሲሮም ናብ ሻዕብያ ኣሕሊፎም ሂቦሞ ኣለዉ። ሕጂ እቲ ቢሮ ሰላምን ጸጥታን ክልል ትግራይ ሕጂ ወጺኡ ዘሎ መግለጺ ነዚ ዓንተዎ ዘውጻኽዎ ሓበሬታ ሕጋዊ ንምምሳል እዩ። ናብ ሻዕብያ ኣሕሊፎም ዝሃቡ ከዳዓት እዚኦም እዮም። ማሾ በየነ፣ ፍስሃ ማንጁስ፣ ገብረስላሴ ኣርሚ 22። ብተወሳኺ እውን ንጀነራል ገብረ ኣብ ዝነበረ ኦፕሬሽን ሓንቲ ናይ ሻዕብያ ኣሃዱ ተሳቲፋ እያ። እዚ ፖስት ተገይሩ ዝርከብ ዘሎ እቲ ኣንጻር ህዝብን መንግስትን ኤርትራ ዓጢቑ ኣብ ገጻት ፌስቡክ ኣብ ውሽጢ ውሑዳት ሰዓታትን ደቓይቕን ዝተፈላለየ ጸለመን ሓሶታትን ዘካይድዎ ድሙሩኽ መዘክር ኣባዲ ዞሞ ካልሲ ናይ ስርዓት ብልጽግናን ጻድቃንን ጌታቸውን እዩ ዝኸውን ዘሎ። ብተመሳሳሊ ጣዕመ ረዓዶም ዝተባህለ ኣብዚ ሕጂ እዋን ስርዓት ብልጽግና ስልጣን ሂብዎ ኣብ ኣዲስ ኣበባ ብምዃን ዘዕገርግር ዘሎ ውልቀ ሰብ እዩ። ብተመሳሳሊ ጣዕመ ረዓዶም ዝተባህለ ኣብዚ ሕጂ እዋን ስርዓት ብልጽግና ስልጣን ሂብዎ ኣብ ኣዲስ ኣበባ ብምዃን ዘዕገርግር ዘሎ ውልቀ ሰብ እዩ። እዚ ሰብ እዚ ጽሒፍዎ ዝርከብ ዘሎ ሓበሬታ ኸኣ ናባኹም ከብሎ እየ። ምስታ ቀዳመይቲ ነነጻጽራ። ጀነራል ጉዕሽ ገብረ ይብል ኣብቲ ላዕሊ። እቲ ከባቢ ይፍተሽ ኣሎ። ናይ ዓጀብትን ሽፌራትን ዕጥቅታት መንጢሎም ብኻሊእ መኪና ወሲዶሞ ኣለዉ። ናይ ጀነራል ጉዕሽ ገብረ መኪና ፈቲሾም ከይዶም ኣለዉ። ኣርምታት 50ን 60 መንገዲ መቐለ ሃገረ ሰላም ዓብዪ ዓዲ፣ ኣርሚ 92 15 ድማ መንገዲ መቐለ ውቕሮ ዓዲግራት ተኸታተሉ። ንጀነራል ጉዕሽ ገብረ ናብ ኤርትራ ንምውሳድ እዩ እቲ መደብ። ዓገብ ከኣ ይብል እዚ። እቲ ቀዳማይ ናይ ስርዓት ብልጽግና ሓሽከር ዝኾነ መዘክር ኣባዲ ዞሞ፣ እቲ ጀነራል ተኣሲሩ ኤርትራ ከም ዝኣተወ ይዛረብ። እቲ ካልኣይ ኩርኩር ናይ ስርዓት ብልጽግና ኸኣ እቲ ጀነራል ኣብ ውሽጢ ትግራይ ይርከብ ከም ዘሎ፣ እቲ መደብ ግን ናብ ኤርትራ የሕሊፎም ክህብዎ ስለ ዝደልዩ መንገዲ ተኸታተሉ ዕጸው ዝብል ሓበሬታታት ተዘርጊሑ ዝርከብ ዘሎ። ኣብ ትግራይ ዘጋጥም ከምዚ ዓይነት ተደጋጋሚ ጸገማት ብቐጥታ ምስ ኤርትራን ሻዕብያን እናተሓሓዝካ ዓንገረር ምባል ንቡር ተርእዮታት ኮይኑ እዩ ዝርከብ ዘሎ። ቀንዲ ዕላማ ናይዚ ጉዳይ ከኣ ነቲ ኣብ መንጎ ህዝብታት ኤርትራን ክልል ትግራይ ተፈጢሩ ዝርከብ ዘሎ ጽምዶን ርክባትን ንምኹላፍ ዝዓለመ እዩ። እዞም ዝነብሩ ዝጠፈሹ ሰባት ጽምዶ ንምኹላፍ ነቲ ኣብ መንጎ ክልቲኡ ህዝብታት ተፈጢሩ ዝርከብ ዘሎ ርክባት ንምኹላፍ ዘካይድዎ ፈተነታት ክሰርሕ ስለ ዘይከኣለ እዮም ኣብዚ ከምዚ ዓይነት ናይ ጓል መንገዲ ተግባራት ተጸሚዶም ዝርከቡ ዘለዉ። ብሄራዊ ምንቅስቓስ ኣምሓራ ፋኖ ኣብዛ ዕለት እዚኣ ተመስሪቱ። ሓይልታት ፋኖ ተጠርኒፎም ናይ ሓባር ጸላኢ ንብልጽግና ንምምካት ድልዋት ምዃኖም እውን ድሕሪ ምሕባሮም ህዝቢ ሓጎሱ ይገልጽ ኣሎ። ቆልዓ በሻሻ ክልል ኣምሓራ ከም ዘይቆጻጸሮ በዚ ዝተኻየደ ጽምብል ምምስራት ብሄራዊ ምንቅስቓስ ኣምሓራ ዝተሓጎሰ ህዝቢ ኣብ ጎኒ ፋኖ ከም ዘሎ ዘርኢ እዩ። ኤርትራዊ ኣትሌት መርሃዊ ከሰተ ሎሚ ወጋሕታ ኣብ ህንዲ ኣብ ዝተሳተፎ ታታ ሙምባይ ማራቶን ሳልሳይ ተርታ ብምዝዛም ተሸሊሙ። ዓሚ እውን መርሃዊ ኣብ ተመሳሳሊ ውድድር ካልኣይ ኮይኑ ከም ዝተሸለመ ይዝከር። ሰራዊት ሱዳን ናብ ኣልፋሸር ኣዝዩ ዝቐርብ ቦታታት ብምግስጋሱ፣ እታ ከተማ ኣብ ቀረባ እዋን ዳግማይ ብሰራዊት ሱዳን ክትተሓዝ ትኽእል እያ። ኣብ ሱዳን ኣብ መንጎ ሰራዊት መንግስታትን ሓይልታት ዳዕመል ሰሪዕ ዝካየድ ዘሎ ኲናት፣ ትኹረቱ ናብታ ኣብ ምዕራብ እታ ሃገር እትርከብ ርእሰ ከተማ ሰሜን ዳርፉር ዝኾነት ኣልፋሸር እዩ ዝካየድ ዘሎ። ስፍሓት ዳርፉር ብግምት ክንዲ ስጳኛ ኮይኑ፣ ኣብ ሱዳን ዝበዝሐ ህዝቢ ብጻዕቂ ዝነብረሉ ዞባ እዩ። ገዲም ተጋዳላይ ኮሎኔል ደሳለ ቃሌ ወዲ ቃሌ ብዝሓደሮ ሕማም ንነዊሕ እዋን ሕክምናዊ ክንክን ክካየደሉ ድሕሪ ምጽናሕ ተሰዊኡ። ገዲም ተጋዳላይ ኮሎኔል ደሳለ ቃሌ ወዲ ቃለይ ናብ መሳርዕ ህዝባዊ ሓይልታት ድሕሪ ምስላፉ፣ ካብ ተራ ተዋጋኢ ሰራዊት ዝተፈላለየ ጽፍሕታት ብዝተፈላለየ መዝነት ንህዝቡን ሃገሩን ብተወፋይነት ኣገልጊሉ። ኤርትራዊ ኣትሌት ኣሌክ ተስፋይ ዓቴ ትማሊ ሰንበት ኣብ ስጳኛ ኣብ ዝተኻየደ ናይ 3000 ሜትሮ ውድድር ትራክ ቀዳማይ ኮይኑ ተዓዊቱ። ኣትሌት ኣሌክ ተስፋይ ኣብ ዝሓለፈ ወርሒ ኣብ ታሕሳስ 2025 ኣብ ዝተኻየደ ራብዓይ ውድድር መንእሰያት ኣፍሪቃ ኣብ ውድድር 3000 ሜትሮ እውን ቀዳማይ ምውጽኡ ይዝከር። ኣብ ድንበር ትግራይን ኤርትራን ዛላምበሳ ተገኒና እኒና። እሺ፣ ኦኬ። ከመይ ኣለኹም? ቋዳ።